ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ሻድሻይ ወራር ኣብ ታሪኽ ሰውራ ኤርትራ ዝበዝሑ ተጋደልቲ ዝተሰውኡሉ ኲናት ስለ ዝነበረ ኸኣ፣ ዕለትን ዓወትን ምዝዛም ናይቲ ደማዊ ኲናትን ዝኾነት 20 ሰነ 1982 ዓመተ ምህረት፣ ወትሩ 20 ሰነ መዓልቲ ዝኽሪ ሰማእታት ንኽትከውን፣ እቲ ብ29 ግንቦት 1991 ዓመተ ምህረት ዝቖመ ግዝያዊ መንግስቲ ኤርትራ ወሰነ። እዛ ዕለት እዚኣ ኣብ ታሪኽ ህዝቢ ኤርትራ ካልኣይቲ ዝዓበየት በዓል እያ። ብድሕሪ ፍሽለት ሻድሻይ ወራር፣ ህዝባዊ ግንባር ሓርነት ኤርትራ ዓቕሚ ሰቡ ንምድልዳል ብሃገራዊ ጻውዒት ኣሽሓት መንእሰያት ብምስላፍ፣ ዓራግ ብሓደስቲ ተዓለምቲ ኣዕለቕለቐት። ሓንቲ ካብቶም ተዓለምቲ ኸኣ ካብ ሓደ ኣብ ኣስመራ ናብ ቤት ትምህርታን ናብ ገዛኣን እናተመላለሰ ዘሸግራ ዝነበረ ወተሃደር ደርግ ሃዲማ ናብ ሱዳን ክትከይድ ብኣባላት ስለያ ህዝባዊ ግንባር ዝተታሕዘት ሰምሃር እትበሃል ጓል ኣስመራ ነበረት። ሰምሃር ኣብ 1983 ዓመተ ምህረት ካብ ኣስመራ ንሱዳን ክትሰግር ኢላ ምስ ተበገሰት፣ ኣብ መገዲ ብተጋደልቲ ህዝባዊ ግንባር ተታሒዛ ናብ ገድሊ ዝተሰለፈት ጎርዞ እያ። ድሕሪ ታዕሊም ምውዳኣ ኸኣ፣ ምስቶም ንስዋኣት ኣሕዋቶም ተኪኦም ናብ ሰራዊት ዝተመደቡ ተዓለምቲ ብምዃን፣ ናብ መስርዕ ጋይም ወልዱ ተመደበት። ልብ ወለድ ዛንታ ወዲ ረዛን መበል 81 ክፋል። ኣታ ከይተፈለጠና እንዲና ደኣ ኣቲና፣ በለ ወዲ ረዛን ሽዑ ኣብ ቅድሚ ገዛ እንዳ ኣቶ የማነ በጺሑ ማዕጾ ክኹሕኩሕ ኣእዳዉ እናዘርግሐ። ሰላም ዝሓፍተይ፣ ባባ የማነ የለን ድዩ? ሓተተ ወዲ ረዛን ነታ ማዕጾ ዝኸፈተቶም ጎርዞ። እዋይ፣ ኣቐድም ኣቢሉ ናይ ሕክምና ቆጸራ ኣለኒ ኢሉ ወጺኡ። እ? እንታይ ኮይኑ ዳ ናብ ሕክምና ከይዱ ዳ? ኣዒንተይ እናሳሐንስ ክረኣየ ኢሉ እዩ ከይዱ። ሕራይ ደሓን። እንኪ በሊ፣ እዚኤን ማቴዎስ መጺኡ ነይሩ ገዲፉልካ ኢልካ ሃብዮ። ካልእ መዓልቲ ተመሊሰ ክመጽእ እየ ደሓን። ብምባል ቁሩብ ገንዘብ ሃባ ወዲ ረዛን። ሕራይ ክህቦ እየ። እተው በሉ ንገዛ ሻሂ ስተዩ። ኖ፣ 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 ኖ። ደሓን ክንከይድ ኢና። ሰላም በልና ጥራይ። ሕራይ ክብሎም እየ። ምስ በለቶም ከኣ ኩራራን ወዲ ረዛንን ብቐጥታ ናብ መውዓሊኦም ተመልሱ። ህዋ፣ ናበይ ደኣ ኣልካ እታ ወዲ ረዛን ዓርከይ? በዚ እባ ንኺድ? በለ ኩራራ ደው ኢሉ ናብ ሓደ ኣንጎሎ እናመልከተ። ንዓናይ እባ ንየሩካቤል ደሃይታ ዘመደይ ሰበይቲ ክንሓታ። ሓቅኻ ወ፣ ኣታ ረሲዐ እንደ ጸኒሐ። ንኺድ ሕራይ። ኢሉ ደድሕሪ ወዲ ረዛን ሰዓበ ኩራራ። እውይ ማቴዎስ ሓወይ መጺኡ። ኣታ ኣለኻ ዲኻ? ወጨጨት ዮርካቤል። ኣለና፣ ከመይከ? በለ ወዲ ረዛን ኣብ ኣፍ ደገ ገዛ ደው ኢሉ። ጽቡቕ፣ ናፍቖት ጥራይ በርቲዑና። ሰላም ነጋ፣ ንዑ እተው ገዛ። በለቶ ዮርካቤል ማዕጾ ገዛ ኣርሕያ። ኖ፣ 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 ደሓን ክንከይድ ኢና። ንዑ እተው ንበይነይ ዘለኹ ሰብ የለን። ኢላ ንወዲ ረዛን ብኢዱ ስሒባ ሒዛቶ ንውሽጢ ገዛ ኣተወት ዮርካቤል። ኩራራ እውን ደድሕሪኦም ኣተወ። ወዲ ረዛንን ኩራራን ተጸጋጊዖም ኣብ ሓንቲ ጣውላ ኮፍ ምስ በሉ ኸኣ ዮርካቤል ሻሂ ከተፍልሕ በራድ ኣልዓለት። ጽንሒ ግደፊ ዮርካቤል ሓፍተይ፣ ኣይትሰኽትትዮ እዚ በራድ፣ ኣይንሰትን ኢና። በለ ወዲ ረዛን ቅልጥፍ ኢሉ። ዋይ እንታይ ኾንኩም? በለት ዮርካቤል ነቲ ጸሎሎ ዝመስል በራዳ ኣንጠልጢላ። ክንከይድ ኢና ደሓን ግደፍዮ። እተን ዘመድና ሰበይቲ ብድሕሪ እቲ ሓደ መዓልቲ ክንረኽበን ተመሊሰን መጺአናኺ ነይረን ድየን? ሓተተ ወዲ ረዛን። እዋ፣ ቅድሚ ሰለስተ ሰሙን መጺአን ነይረን። ምስ በለቶ ኸኣ ንሱ ኣብ ቤት ማእሰርቲ ከሎ ምዃኑ ፈለጠ ወዲ ረዛን። እምቧእ፣ እሞ እንታይ ደኣ ኢለናኸ? በጃኺ እባ እዛ ጓለይ ብርኽቲ፣ ንማቴዎስ ናብቲ ዝውዕሎ ቦታ ከይደ ስለ ዝሰኣንክዎስ ኣዳልይኒ ኢለናንስ፣ ምስአን ኮይና ኣብ ኩሉ ቦታ ደሊና እንዲና ስኢንናካ። በቃ ቀቢጸን። ሽዑ ደሓን ካልእ መዓልቲ ክምለስ እየ ኢለን 50 ቅርሺ ሂበናኒ። ዋ፣ ኣይቅበልን ኢለ ምስ ኣበኹወን ከኣ ደርቤናለይ ከይደን ምስክነይቲ። በለቶ። እሞ ንመዓስ ክምለስ እየ ደኣ ኢለናኸ? ብልክዕ መዓስ ከም ዝምለሳ ደኣ ኣይነገራንን። ግን ንኽረኽባኻ ማራ ተሃንጥየን ስለ ዘለዋስ ኣብ ሓጺር ግዜ ከም ዝምለሳ ርግጸኛ እየ ማቴዎስ ሓወይ። እዋ፣ ናበይ ኢኻ ከይድካ ነይርካ ደኣ? ህልም ኢልካ እኮ። ኣጋጣሚ ኣይረኸብክናን እምበር ነይረ። በለ ወዲ ረዛን ማእሰርቱ ክነግራ ስለ ዘይደለየ። ዋ፣ ዘይበጻሕናዮ ቦታ ዘየለ? ሓቅኺ፣ ሽዑ ኣብ ገለ ከይደ ነይረ ማለት እዩ። ክንከይድ በሊ ዮርካ ሓፍተይ። እዘን ዘመደይ ተመሊሰን ተመጺናኸ ግን ኣበይ ከም ዝርከብ ስለ ትፈልጢ፣ ቀልጢፍኪ ሒዝክየን ምጺ ኢኺ። ሕራይ ማቴዎስ ሓወይ። ኬድና በሊ ቻው። ኢሉ ብድድ ምስ በለ ወዲ ረዛን ከኣ፣ እቲ ብመልክዕን ቁመናን ዮርካቤል ተደኒቑ፣ ኣብ ነፍሲ ወከፍ ዘረባኣን ፍሽኽታኣን ርእሱ ዝንቕነቕ ዝነበረ ኩራራ እውን፣ ቻው ዮርካቤል ሽኮር! ኢሉ ብድድ በለ። ኣታ ማቴዎስ ሓወይ፣ እቲ ዝበልካኒ ደኣ ረሲዕካዮ ዲኻ? ህልም ኢልካ እምበር ጠፊእካ? በለቶ ዮርካቤል ሽዑ ናብ ወዲ ረዛን ጽግዕ ኢላ ፍሽኽሽኽ እናበለት። እንታይ ዶ ኢለኪ ነይረ ዮርካቤል ሓፍተይ? ሓተተ ወዲ ረዛን። እዋ፣ ረሲዕካዮ? ምሽ ሓደ መዓልቲ ብሓደ ሲነማ ክንኣቱ ኢና ኢልካኒ ነይርካ? በለቶ ብኽልቲኤን ኣእዳዋ ንጸጋማይ ቅልጽሙ ዓቲራ ናብኡ ብምጽጋዕ። ኣሃ፣ ሓቅኺ እወ፣ ክንኣቱ እንዲና እሞ። እሞ ንመዓስ? ደሓን፣ ኣብ ዝሓጸረ ግዜ ክምለሰኪ እየ። እወ ኣቶ ማቴዎስ ሓወይ በጃኻ፣ መዓስ ከም ትመጻኒ ሕጂ እንዶ ንገረኒ። ምጽባይ ክኸፍኣኒ እዩ። በለቶ ነታ ዝዓትዓተታ ቅልጽሙ እናደረዘት። ረስኒ እቲ ሽሞል ኣጻብዕታ ስለ ዘማሞቖ ኸኣ፣ ነተን በብዓይነቱ ኣዝማልቶ ተቐቢኤን ዝነበራ ነዋሕቲ ኣጽፋራ ትኩር ኢሉ ጠመተን ወዲ ረዛን። በቃ ደሓን በሊ፣ ድሕሪ ጽባሕ ክመጸኪ እየ። ድሕሪ ጽባሕ ሕራይ ሰዓት ክንደይ? ሰዓት 3 ገለ ኣቢለ ክመጽእ እየ። ኖ፣ ኖ፣ ሰዓት 3 ደኣ ማማ ስለ ዘላስ ኣይትሰደንን እያ። ድሕሪ ሰዓት 5 ግን ኣነ ባዕለይ ክመጸካ ይኽእል እየ። ናበይ ክመጽእ? ምስ በለቶ፣ ንዘይመጻ ቆጺሩ ኣብ ደገ ከየጸብያ ተዋጠረ ወዲ ረዛን። ናብዚ መጺአ ዘይወስደኪ ዮርካቤል ሽኮር። ድማ በላ ምኽንያት ፈጢሩ ካብ ገዛኣ ከይወጸት ቆጸራ ክጠልማ ስለ ዘይደለየ። እታ ሓሳባት ልቡ ከም ዝነበበት ብቆጸራ ወዲ ረዛን ዘይተኣማመነት ዮርካቤል ግን ቅልጥፍ ኢላ፣ ኖ፣ ኖ፣ ደሓን ንገረኒ ደኣ ባዕለይ ክመጸካ እየ ኣታ ማቴዎስ። በለቶ። በቃ በሊ ደሓን፣ ኣብ እንዳ በጠበጥ ክጸንሓኪ እየ። ኣብ ዝደለኽዮ ሰዓት ምስ መጻኺ ጸውዕኒ። በላ። ሕራይ ማቴዎስ ሓወይ። ቻው በሉ። ሟ። ኢላ ፍሽኽሽኽ እናበለት ኣብ ምዕጉርቱ ስዒማ ኣፋነወቶ። ኣታ ወዲ ረዛን ዓርከይ፣ እዛ ቆልዓ ደኣ ማራ እንዲኻ ሑባ ረቢጥካያ። በለ ኩራራ ናብታ ልዳት ገዛኣ ተደጊፋ ክሳዕ ካብ ኣዒንታ ዝስወሩ ቀው ኢላ ተማዕድዎም ዝነበረት ዮርካቤል ገጹ ጠውዩ እናጠመተ። እዋ፣ ኣታ ታይ መውሲብ እዩ ወደይ? ኢደይ ምስ ሓዘትኒ ብቕጽበት ሓዊ እኮ እያ ተቓጺላ። ከመይ ገይረ ኸሽክዐ በጃኻ? በለ ወዲ ረዛን ኣንጎሎታት ሓድሽ ዓዲ እናተጠዋወየ። ኣታ ወዲ ረዛን ዓርከይ፣ እዚኣ ዶ ትሽክዐ? ስምዒታ ተረዳእላ ያኸ? እንታይ ኮይነ ኢልካ ኢኻ ከተሽክዓ? ኣታ ኩራራ፣ 18 ዓመት ዘይመልአት ቆልዓ እኮ እያ። ነብሳ ጥራይ እባ ይትረአ። ኣታ ንስኻስ ዘይሳላ ስፖርት ቀልጢፍካ ጎቢዝካ እምበር፣ ብዕድመ ደኣ ዘይቆልዓ ኢኻ ዘለኻ ወዲ ረዛን ዓርከይ። ክንደይ ዶ ጌርካ ኢኻ? ያ ስቕ ኢልካ ከይፈያኽ። ኣታ ኩራራ፣ እቲ ርእስኻ እምኒ ድዩ? በሎ ወዲ ረዛን ሽዑ ናብኡ ጽግዕ ኢሉ። እሂ፣ እንታይ ኮይኑ? ሓተተ ኩራራ እውን ተገሪሙ። ረዘነት ከላ ምስ ካልእ ጓል ከም ዘይራኸብ ክንደይ ግዜ ምሽ ነጊረካ? ዋኣታ ይርዳእካ እንድዩ ስኻ? ህዋ፣ ረዘነት ደኣ እሞ ኣበይ ኣላ? ቀደም ናብ ኣዲስ ኣበባ ዝኸደት? ህዋ፣ ፍቕርኻን ቃል ኪዳንካን ንምጽናዕ ናይ ግድን ዲኻ ብሓደ ክትህሉ ዘለካ ኩራራ? ተገሪሙ ሓተቶ ወዲ ረዛን። ንሱ ደኣ ኣይኮነን፣ ግንሲ ኢሉ ትም በለ ኩራራ። እንታይ ግን ማለት? በሎ ወዲ ረዛን። ጠሚኻ ከለኻ ከመይ ጌርካ ክሹን ዝግኒ እናረኣኻ ትሕሰሞ ያኸ? ህዋ፣ እዚ ከኣልኒ ወዲ ረዛን ዓርከይ። ሓምልን ሽሮ እንተዝኸውን እኮ ደሓን ሸለል ምበልካያ። ዝግኒ ግን ኣብ ጥሙይ ከብድኻ ክትሕሰሞስ ከቢድ እዩ ወዲ ረዛን ዓርከይ። መጽሓፍ ቅዱስ ፍቕሪ ብዘይ እምነት ከንቱ እዩ ከም ዝብል ኣይትፈልጥን ዲኻ ኩራራ ዓርከይ? ኣታ ወዲ ረዛን ዓርከይ፣ መጽሓፍ ቅዱስን ኣምላኽን ከተልዕል ከለኻስ እፈርህ እኮ እየ። እሂ፣ እንታይ ኾንካ ትፈርህ? ዋላ ምስ ሞትና እውን ከይንፈላለ ያኽ። ኣንታ፣ እንታይ ማለትካ ኢኻ ምስ ሞትና ከይንፈላለ? ህዋ፣ ንስኻ ናብ ገነት ኣነ ኸኣ ናብ ገሃነም ኬድና ተተፈላሊና ደኣ ኣበይ ክረኽበካ እታ ወዲ ረዛን ዓርከይ? ምስ በሎ ኩራራ። ኣየ ኩራራ ዓርከይ። ብምባል ብሰሓቅ ክርትም በለ ወዲ ረዛን። ኣቡነ ፊልጶስ ኣቦይ፣ ወዲ ረዛን ዓርከይ ብዘይ ብኣኻ ህይወት መቐረት የብላን እያኸ። ኣብዘን ሰለስተ ሰሙን ኣብ ስጅን ከለኻ ዘሕለፍኮን እኮ ባዕለይ እየ ዝፈልጦ። በሎ ኩራራ ዕትብ ኢሉ። ህዋ፣ እሞ ዋላ ምስ ሞትና ከይንፈላለስ ሓደ ይኹን ባህርያትና ምሽ እብለካ ኣለኹ። ናብ ሓዲኡ ብሓደ ክንከይድ ኣለና። ህዋ፣ ብሓደ እሞ ግን ኣይንሰማማዕን ኢና እታ ወዲ ረዛን ዓርከይ። ከም በዓል ዮርካቤልን ዝምባባን ዝኣመሰላ ማርያማት ኣነ ንፍቕሪ ክኸለን ኣይክእልን እየ። ደሓር ዝኾነ ሓሪፍ ሁራ እናረኣኹኻ ስቕ ክብል ዘይሕሰብ እዩ ወዲ ረዛን ዓርከይ። ሎሚ ብናይ ዘምዘም ከመይ ተኸይፈ መስለካ? ኣስፖንዳ እኮ ተተሪሰ እየ ደቂሰ። ምስ በሎ እንደገና ካዕካዕ ኢሉ ሰሓቐ ወዲ ረዛን። ዋ፣ ኣብ መቐመጫ ለጢልካ በቃ? ኦ፣ ተማም ገይረ ሓስየዮ እምበር። ዋይ ኩራራ ዓርከይ ስንዲዒ፣ ብስፖንዳ እኮ ከይጽለል እየ ዝፈርሕ። እሞ ሕጂ ናብ እንዳ በጥበጥ ዶ ወይስ ናብ እንዳ ዋጋይ ዓድዋ ንኺድ? ሓተተ ወዲ ረዛን። ናብ ድሌትካ ወዲ ረዛን ዓርከይ። ናብ እንዳ ምዉታት በል ንኺድ። ናብዛ ደቂ እዚኣ ናፊቐዮ ኣለኹ ክሪኦ በጃኻ። ኮይስ ንኺድ። ተባሃሂሎም ናብ እንዳ ዋጋይ ዓድዋ ገጾም መረሹ። ኣብቲ ኣፍ ደገ ምስ በጽሑ ኸኣ ኣጋጣሚ ገዛ ጸጥ ኢላ ኣብዛ ደቂቕ እዚኣ ጥራይ ክዛረብ ጸንሖም። ሰላሕ ኢሎም ኣትዮም ከኣ ኣብ ሓደ ጸግዒ ኮፍ በሉ። ከም ሰባት መጠን ሰለስተ ምድባት ጥዕና ግድን ክህልዋና ኣለዎ። እዞም ኣዝዮም ኣገደስቲ ሰለስተ ምድባት ጥዕና ኸኣ፣ ቀዳማይ ኣካላዊ ጥዕና እዩ። ኣካልና ብቫይታሚናትን ማዕድናትን ከምኡውን ብስፖርት ክህነጽ ኣለዎ። ካልኣይ መንፈሳዊ ጥዕና እዩ። መንፈስና ግድን ርጉእን ቅሱንን ንክኸውን ብእምነትን ብጸሎትን ክረግእ ኣለዎ። ሳልሳይ ማሕበራዊ ጥዕና እዩ። ማሕበራዊ ጥዕና ክንብል ከለና ኩነታት ስድራናን ጎረባብትናን ብዓብዩ ድማ ኩነታት ማሕበራዊ ኣገልግሎት ዝህባና ትካላት መንግስቲ ማለት እዩ። ማሕበራዊ ኣገልግሎት ዝህቡ ትካላት መንግስቲ ጽፉፋትን ጥዑያትን ክኾኑ ኣለዎም። ኣብ ዘይርጉእ ኩነታት ዝነብር ህዝቢ ጥዕንኡ ጽቡቕ ክኸይድ ኢልካ ክትሓስብ ኣጸጋሚ እዩ። ግሉጽ፣ ጽፉፍ፣ ቅኑዕን ሓቀኛ ምሕደራ ዝኽተል መንግስቲ ኸኣ ሆስፒታላት ምህናጽ ኣየድልይዎን እዮም። መብዛሕትኡ ጠንቂ ጥዕና ዘይቅሳነትን ዘይንቡር ኣመጋግባን እዩ። ካልእ ከምቲ ውሩይ ጠበቓን ተቓላሳይ ጸረ መግዛእትን ዝነበረ ህንዳዊ ማህተማ ጋንዲ ዝበሎ፣ ኣብዛ ዓለም ንኹሉ ድሌት ዝኣክል ፍርያት ኣሎ፣ ንኹሉ ስስዐ ዝኣክል ምህርቲ ግን የለን ኢሉ ነይሩ። ሓቂ እዩ። ስሱዕ ኣይዓግብን እዩ። ስሱዕ ሰብ ጥዕና የብሉን እሞ ካብ ስስዐ ናጻ ኹኑ። ብተወሳኺ ዋሕዲ እቲ ካፐር ሰሜሎ፣ ሰላጣ፣ ካውሎ፣ ዘይቲ ኣውሊዕ ወዘተ ዝርከብ ቫይታሚን K ከጋጥመና ከሎ መድመይቲ ግርጻንን ኣፍንጫን ከምኡ እውን ድኻምን ሽግር ከስዐን መዓናጡን ከም ዘጋጥመና ንገንዘብ። ቀንዲ ስራሕ ቫይታሚን K ግን ንዝፈሰሰ ደም ንምርጋእ እዩ ዝጠቅም። እታ ልዑል ቫይታሚን C ክትህበና እትኽእል ፍረ ለሚን ሓንቲ ንመዓልቲ ምብላዕ ኣካላትና ብስብሒ ከይሰዓርን ንቑሓት ንኽንከውንን ትሕግዘና እያ። ከም ኮሚደረ፣ ጉዕ በርበረ፣ ኣራንሽን ብቁልቶን ዝኣመሰሉ ፍርያት ምምጋብ እውን ኣካላትና ምሉእ ቫይታሚን C ንኽህልዎ ሓገዝቲ ይኾኑ እዮም። ቫይታሚን C ነቶም ንእርጋን ዘቀላጥፉ ፍሪ ራዲካልስ ዝበሃሉ ልዑል ምጸት ሰውነት ዘቀላጥፉ ብምኽንያት ብከላ ኣየርን ምሩዛት መግብታትን ዝኽሰቱ ሕማማት ተኸላኺሉ ዕድመ ዘናውሕ ኣገዳሲ ቫይታሚን እዩ። ህግ ምስ በለ ኩራራ ናብ እዝኒ ወዲ ረዛን ጽግዕ ኢሉ፣ "ሰሚዕካዮ ዶ ወዲ ረዛን ዓርከይ? ግሉጽ፣ ጽፉፍ፣ ቅኑዕን ሓቀኛ ምሕደራ ዝኽተል መንግስቲ ሆስፒታላት ምህናጽ ኣየድልዮን እዩ እኮ ኢልካ። ህዋይ በረ፣ እዛ ኾላ ኣብዚ ከተማ ዘላ ሕሙም ብጉዕዙይ ምሕደራ እያ ኣደዳ ሽኮርን ሕማም ልብን ትኸውን ዘላ ማለት እኮ እዩ" በሎ። "እወ ሓቅኻ ኢኻ። ስቕ ኢልካ በል ስማዕ ኩራራ ዓርከይ" በሎ ወዲ ረዛን ኣቓልብኡ ካብ ኣብዛ ደቂቕ እዚኣ ከይፈለየ። ሕማም ሽኮር ዘጥቅዖም ክፍሊ ኣካላትና ልቢ፣ ሓንጎል፣ ኣዒንቲ፣ ኮላሊት እዮም። ንቡር ዓቐን ሽኮር ኣብ ደምካ ካብ 80 ክሳዕ 100 ሚሊግራም ግሉኮስ ኣብ 10 ሚሊ ሊትር ደም እዩ። እዚ ዓቐን እዚ ክጎድል ከሎ ሰብ ብቐሊሉ ይቑጣዕን የንጸርጽርን እዩ። ከምኡ እውን ድኻም ይስምዖ። ብፍላይ ደቂ ኣንስትዮ 300 ሚሊግራም ዝኸውን ክዙን ሽኮረን ቀልጢፈን ስለ ዝውድኦ ብቐሊሉ ይቑጥዓ እየን። ደቂ ተባዕትዮ እውን 400 ሚሊግራም ክዙን ሽኮር ኣብ ኣካላቶም ኣለዎም። ካብ ሕማም ሽኮር ንምክልኻል ከኣ ወትሩ ምንቅስቓስ ኣካላት ምዝውታር፣ ክብደት ምጉዳልን ጽሩይ ማይ ምስታይን ወዘተ ኣገደስቲ እዮም። እዚ ይኹን እምበር፣ ኣብ ህይወትና እተን ቀንዲ ንጥዕናና ኣገደስቲ ነገራት ግን ፍቕሪ፣ ስራሕ፣ ተስፋን ምዃነን ኣይንዘንግዕ። እቲ ጥዕና ዘለዎ ተስፋ ኣለዎ፣ እቲ ተስፋ ዘለዎ ኸኣ ኩሉ ነገር ኣለዎ ከም ዝበሃል ፍለጡ። ስለዚ ካብ ትማሊ ተማሃሩ፣ ንሎሚ ንበሩ፣ ንጽባሕ ድማ ተተስፈዉ ብምባል ካብተን ኣብ ቅድሚኡ ተር ኢለን ዝነበራ ብርለታት ንሓንቲ ኣልዒሉ ከየላበወ ጸንቀቓ። ደቂ ሰባት ንሽግርናን ንጓሂናን እምበር ንዓወትናን ንሓጎስናን ክንጽብጽብ ኣይንደልን ኢና። ግን ክንዝምር ከለና እምበር ክንቅዝም ከለና ክሰምዓና ዝደሊ ሰብ ከም ዘየለ ኣይንረስዕ። ስለዚ ብዘጋጥመና ግዝያዊ ዕንቅፋት እምብዛ ኣይነማርር። ከምቲ ኣልማዝ ከይተፋሕፍሐ ዘየንጸባርቕ፣ ሰብነትና እውን ብመከራ ከይሓለፈ ኣይኩላዕን እዩ እሞ፣ ብዘጋጥመና ዕንቅፋትን ጸገማትን እምብዛ ኣይነንጸርጽር። ደሓር ንጸልማት እናማረርና ካብ ምንባር፣ ንእሽተይ ሽምዓ ወሊዕና ዋካ ማለት ብርሃን ምፍጣር ከም ዝሓይሽ ንፍለጥ። ኣብ ኣካላትና ምድንዛዝ መሓውር፣ ኣእምራዊ ምንዋጽ፣ ሓያል ቁጥዐን ዘይተጻዋርነትን፣ ከምኡ እውን ቀቢጸ ተስፋ፣ ረኽሲ ኣፍን ሕማቕ ሽታን፣ ድርቀትን ድኻምን ክስምዓና ከሎ፣ ዋሕዲ ቫይታሚን B12 ኣጋጢምና ኣሎ ማለት እዩ። ብኣንጻሩ፣ ባህታን ቅሳነትን ክስምዓና ከሎ ኸኣ፣ እኹል ቫይታሚን B12 ኣለና ማለት እዩ። እቲ ካብ ፉል፣ ሶያ፣ ዓይኒ ዓተርን ብርስንን ወዘተ ዝርከብ ቫይታሚን B12 ኣብ ጸላም ከብድን ኮላሊትን እዩ ዝኽዘን። በዓል ትምባኾ፣ ጨው፣ ኣልኮልን ቡንን ወዘተ ኸኣ ጸረ ቫይታሚን B12 እዮም። ንሓደ ጥዑይ ሰብነት ዝውንን ሰብ ከኣ ንመዓልቲ ካብ 4 ክሳብ 8 ግራም ቫይታሚን B12 የድልዮ። ትሪዮን ኤድዋርድስ ዝተባህለ ፈላጥ፣ ንሓደ ነገር ብዕምቆት ተፈሊጥካዮ ንኻልኦት ሰባት መሃረሉ ኢሉ ነይሩ። ሓቂ እዩ። ፍልጠቱ ዘየካፍል ምሁር መሃይም እዩ። በዚ ምኽንያት ከኣ ኣነ እውን ምኽረይ ከካፍለኩም ጸኒሐ እሞ፣ ጽን ኢልኩም ስለ ዝሰማዕኩምኒ የቐንየለይ ብምባል ኮፍ ምስ በለ፣ ሰማዕቱ ብድሙቕ ጣቕዒት ምስጋናኦም ገለጹሉ። ንኺድ በል ኩራራ ዓርከይ፣ በሎ ሽዑ ወዲ ረዛን ብሃንደበት ብድድ ኢሉ። ህዋእ፣ ጽናሕ ባዛ ብርለይ ክውዳእ፣ በለ ኩራራ ኣንቃዕሪሩ ናብ ወዲ ረዛን እናጠመተ። ናበይ ኢኻ ኸደሊኻ ደኣኸ? ገና እኮ እዩ ዘሎ፣ በለ ኩራራ ቅልጥፍ ኢሉ ብርልኡ ጸንቂቑ እናተንስአ። ናብ ገዛ ኸይደ ኩራራ ዓርከይ። ምናልባት ረዘነት ቴሌፎን ከይድውል ክጽበያ። ሕራይ እንድያሞ ወዲ ረዛን ዓርከይ ኢሉ ሽዑ መሪሕዎ ንደገ ወፀ ኩራራ። ድሕሪ ቁሩብ ጉዕዞ ድማ ወዲ ረዛን ናብ ጣባ፣ ኩራራ ኸኣ ናብ እንዳበጠበጥ ገጾም ብምኻድ ተፈላለዩ። ሰላም ፀሓይነሽ ሓፍተይ፣ ከመይ ኣምሲኺ? በለ ወዲ ረዛን ናብ ሳሎን ፀሓይነሽ ቅልቅል ኢሉ። መርሓባ ማቴዎስ፣ ከመይ ኣምሲኻ? እዋይ ዕድሜኻ ክነውሕ። ሕጂ ቅድም ኣቢላ ረዘነት ካብ ኣዲስ ኣበባ ቴሌፎን ደው ኢላ ጸኒሓስ ካብ ቤት ማእሰርቲ ከም ዝወፀኻ ነጊረያ መራ ተሓጒሳ። እውይ ምስኪነይቲ፣ ልክዕ ከምዚ ኣነ ዘፍታሕኩኻስ ንዓቢ ምስጋና በቃ ግደፎ። እዋይ ክሳዕ ክንደይ ተጨኒቓን ተሻቒላን ከም ዝነበረስ ይበርሃልካ። ኣነ ኸኣ ገሪሙኒ። ንዓበል በዚ ኸፈል ደጊመ ክድውል እየ ኢላትኒላ። ከይደወለት ኣይትሓድርን እያ። በለቶ ፀሓይነሽ ብታሕጓስ ረዘነት ተገሪማ ርእሳ እናነቕነቐት። እወ ምስኪነይቲ ኢኻ፣ ተኣሲራ ከለኹ ስለ ዝኸደት ማራ ተሻቒላ ነይራ ትኸውን። በለ ወዲ ረዛን ኣብ ጎኒ ፀሓይነሽ ኮፍ እናበለ። ፀሓይነሽ ነቶም ወትሩ ፀሓይ ዕራርቦ እናመጹ ዝሕሽሹላን ሳሕቲ እውን ምስኣ ዝሓድሩን ዝነበሩ ሰበ ስልጣን ደርግ ብሃንደበት ስለ ዝተሸርብዋ ነበይና ጸሚወያ ተምሲ ነይራ። ደሃብን ኣልማዝን ግን ከም ቀደመን ዓማዊል ኣይሰኣናን። ማቴዎስ ሓወይ፣ ረዘነት ክትከይድ ከላ ናብ ገዝኦም ጸዊዓ ናይ ዓመት ገዛ ክራይን ንዓኻ ኸኣ ኣብ ዝደለኻዮ ዝወሃብ መንቀሳቐሲ ዝኸውን ሓደ 5,000 ብር ገዲፋትልካ ኸይዳ ኣላ። ስለዚ ጽባሕ ናብ ባንኪ ኸይድና ብስምካ ሓሳብ ክንከፍት እሞ ኣብኡ ኸነእትዎ ኢና። ድሓር ባዕልኻ ዘዘልየካ እናውፀኻኻ ትጥቀመሉ። እቲ ናይ ዓመት ገዛ ክራይ እውን ምስኡ ናብ ባንኪ ክኣቱ እዩ። ምኽንያቱ ኣነ ካብ ሎም ጀሚርካ ኣብ ገዛይ ብናጻ ክትቅመጥ ወሲነ ኣለኹ። በለቶ።